ኣሃና፣ እንቋዕ ሓጎሰና። ከበሮ፣ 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 ከበሮ። ሰላም ሰላም ተኸታተልቲ ሲነማ ሰመረ፣ ከመይ ቀኒኹም? ንሎሚ እምበኣር ምስ ሓደ ደጋፊ ቢንያም ግርማይ ኢና ከነላልየኩም። ምሉእ ሽሙ ባዕሉ ክላለየኩም እዩ። ድሮ እኳ ስእሉ ምስ ረኣኹም ክትዝክርዎ ኢኹም። ምሉእ ሽምካ እስከ ምስ ተዓዘብቲ ተላለ። ሳንዲያጎ ሓወይ፣ ብመጀመርያ እንኳዕ ብሰላም ኣኻኸበና። ሽመይ ቶማስ ሳሙኤል ይበሃል። ብሳጓየ ዝፍለጥ እኳ መብዛሕትኡ ፈሌ ይበሃል። ጽቡቕ ፈሌ፣ ግድን ንስኻ ናይ ብሓቂ ኣብዚ ናይ ዝሓለፈ ዓመት ቱር ዲ ፍራንስ ምስ ኦሎምፒካዊ ተቐዳማይ ቢንያም ግርማይ ዝነበረ ኣብ ቱር ዲ ፍራንስ ዘንጸባርቆ ዓወት ኩሉ ህዝቢ ተላልዩካ ክኸውን ይኽእል እዩ። ቅድሚኡ ግን ንሕና ከም መእተዊ ኮነና፣ ቢንያም ግርማይ ኣብ ተቐዳዳማይ ማውንቴን ባይክ ከሎ ኣብ ከባቢ ኤክስፖ ዝግበር ካብ እግሪ ተኽሉ ሒዝካ ደጋፊኡ ምንባርካ ንድሕሪት ተመሊስካ እንታይ ትዝክር? ቧ፣ ንድሕሪት ተመሊሰ ክዝክር ከለኹ ከኣ ካብዚ ሕጂ ዝነበርናዮ ሽዑ ዝነበርኩዎ ኮይኑ ይስምዓና። ማለት ብዙሓት ቲፎዞ ነርና ኣብ ጎዳይፍ፣ ኣነ፣ ሃጌሶ፣ ብዙሓት በረኸት፣ ኣዝዩ ንባዕሉ ክሳብ ሕጂ ዘለዉ ማለት እዮም ኣለና። ግን ከምዚ ሕጂ እኳ ከምቲ ናይ ቀደም ኣይሰዓምናዮም ንጎዳይፍ። ኣብ ቢንያም ዝነበረና ኣረኣእያ ግን ሳንዲያጎ ሓወይ ንስኹም ትፈልጦ ክሳዕ ክልተ ሻዕ እኳ መጽየ ብሰንኩ ዝተባኣስክዎ ኣብ ምፍራምን ገለን ኣብጺሕኹምኒ። ሓደ ግዜ ካብ ፖሊስ ተኣሲረ። ናይ ቢንያም ብዙሕ እዩ። ሳንዲያጎ ሓወይ እንድዒ። ናይ ብሓቂ ከም ዝገልጾ ዘሎ ክቡራት ተኸታተልትና፣ ፋላ ናይ ብሓቂ ንቢንያም ካብ እግሩ ተኽሉ እዩ ደጊፍዎ። ንሕና እውን ኣብ ስራሕ ዕንቅፋት ዝኾነና ብምንባሩ፣ ከምኡ እውን ኣብ ቤት ጽሕፈት ክልተ ግዜ ከም ዘፈረምናዮ። እዚ ኸኣ እንታይ እዩ? ምናልባት ደኾን ነቲ ስምዒቱ ዓቕሊ ተገበረ ንምባል እዩ እምበር ገበን ኣልይዎ ኣይኮነን። ካብ ስምዒት ተላዕለ እዩ። እስከ ከመይ ትገልጾ እዚ ናይ ሽዑ ነበረ ክሳብ ሕጂ ትቕጽሎ ኣለኻ? ናይ ሽዑ ዝነበረ፣ ዋእ፣ ሳንዲያጎ ሓወይ፣ ብዓብዩ ንስኻ ትርእየ ነርካ፣ ብኽፋእ ገለ ኣይኮናን፣ ስምዒት እዩ በቃ። ምሽ ከምዚ ከም ኤርትራውነት መጠን ኣብ ዝኾነ ነገር ክትሰዓር ዘይደልዮ፣ ከምዚ ሕጂ ቢንያም ንሪኦ ዘለና ዝኾነ ነገር ኮይኑ፣ ሕጂስ ከምዚ በቃ ቢንያም ቀዳማይ ዘይወፀስ ሰብ ካልኣይ ወፂስ ንሓርቀሉ እዋን ኮይኑ ዘሎስ፣ ሽዑ ኣብ ናይ ቢንያም ነበረ ከምኡ ነርና። ክሳብ ካብ ሳይክል ጫማ ጽፍዒት ጌርና ዘውደቕኩሉ ከሳተረ ነይሩ ዝዝክሮ እየ። ሽዑ ክሳብ ኣብ ምፍራምን ኣብ ምእሳርን ዝበጻሕኩሉ ሽዑ እዩ። ኣነ ናይ ቢንያም ሕጂ ክርእዮ እንከለኹ ጻማይ ረኺበ እየ ዝብል። ብቢንያም ናይ ብሓቂ እቲ ዝነገብሮ ነገርና ዕግርግር ገለ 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 ሲ ብኽፋእ ኣይኮናን ከም ዝበልካዮ ሳንዲያጎ ሓወይ። በቃ ምሽ ድሌት በቃ ናቱ ህርፋን ናቱ ዓወት ክርኢ ስለ ደል ነበርና እዩ። ኣብ መወዳእትኡ ኸኣ ጻማና ረኺብና ይብል። እዚ በጺሕዎ ዘሎ ደረጃ ክርእዮ ከለኹ ሳንዲያጎ ሓወይ። ጽቡቕ እስከ ቶሚ፣ ኣብዚ ደረጃ እዚ ክበጽሕ ምዃኑ ራኢ ነይሩካ ዶ? ሽዑ ክሳብ ገና ማውንቴን ከሎ ክሳብ ኣብ ባእስን ዕግርግርን ኢኻ ትድግፎ ነይርካ እሞ ኣብዚ ክበጽሕ እየ ዝብል ሕልሚ ነይሩካ ማለት ድዩ? ሹር ነይሩኒ። ነዚ ዓወት እዚ ከም ሓቂ ከምጽእ ኢለ ኣይተጸበኽዎን። እዚ ቀጠልያ ኣምጺእዎ ዘሎ ቀሊል ክብሪ ኣይኮነን። ንዓይና ዘይኮነስ ነፍሪቃ ምሉእ። ነዚ ከምጽኦ ኢለ ኣይተጸበኹን። እቲ በዓል ዳንኤል ዝበጽሕዎ፣ እቲ በዓል መርሃዊ ቅዱስ ዝበጽሕዎ ደረጃ ክበጽሖ እዩ ቱር ክርእየ ኢለ ኣነ፣ መጀመርያ ኣነ ዝክሮ እየ ቻምፒዮን ኤርትራ ጎቢጣ ክስዕራ ከሎሲ ካልኣይ ድዩ ሳልሳይ ኣትዩ ኣኪለ ሰዓረሉ። ሽዑ ፖድየም ምስ ደየበስኻ ራእይ ኢኻ፣ መጻኢ ዘለካ ራእይ ኢኻ ንብል ነርና ኣብ ታሕቲ ኮይና። ኣነ ዘይርስዖ፣ ኣነ ሃጌሶ ወዲ ሃይሉ ኣቦኡ ከሎ እስኻ ራእይ ኣብነት ኢኻ እብሎ ነይረ። ኣነ ሹር ዋላ እሱ ዝክራይ ዋላ ሕጂ ዝመጻና ኣሉሲ ዝካስ እስሕቕ ነይሩ ፖድየም ኮይኑ። ምሽ ከምዚ እቲ ናይ ጎቢጣ፣ ጎቢጣ ሕጂ ወዲ ጋንቱ እዩ ነይሩ። ኣርሲኑ ብድሕሪ ዝመጸሉ ኣብ ካቴድራል ዝገረፎም ማለት እዩ። ካብ ሕርቃን ዝተላዕለ ምሽ ኣብ ቀዳማይ ዘይምርኣየሲ ምሽ ሓርቐካ ይረኣየካ ከኣ ነይሩ። ሽዑ እሳይ ተጻዊቱ ስዊዝ ከይዱ ኣነ ዝክሮ እየ። እስኻ ራእይ ኢኻ በቃ ራእይ በቃ ራእይ ኢኻ ብልዮ ስሕቕ ነይሩ ኣብ ፖድየም ኮይኑ። ከም ድበጽሕ ሹር ነይረ ሳንዲያጎ ሓወይ። በጺሑ ኸኣ ይመልኣሉ ይመልኣሉ በቃ እግዚኣብሔር ምስኡ ይኹን ጥራይ እየ ክብሎ ዝደሊ። ኩሉ ሰብ ኣብ ዝሓለፈ ዓመት ዓወት ቢንያም ግርማይ ዝነበረሉ ከምዚ ጠራዕራዕ ሻምፓ እንዳነስነስ እንዳበልካ ኣብ ጎደናታት ገለ ኣብ መሰጋገሪ ሲነማ ሰመረ እውን ቀጻሊ ኣለኻ። ንዓኻ እንታይ ሓበን ይስምዐካ እዚ? ምኽንያቱ እቲ ናትካ ደገፍሲ ቀጻሊ ኣብ መሰጋገሪ ሲነማ ሰመረ እውን ንጥቀመሉ ኢና። ኩሉ ግዜ ሓጎስካ ክትገልጽ ከለኻ እንታይ ክብሪ በካ? ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ። ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። እዋእ፣ ሳንዲያጎ ሓወይ፣ ሽዑ ዳርጋ ጽሉል ኢና ተቐይርና። ኣነ ሕጂ ተመሊስካ ጽቡቕ ኣለኻ። ኣብ ሲኔማ ሰመረ ኣብቲ ተምጽዎ መደባት ቀጻሊ ኣብ ልዕሊ ማንኪና ርሽት ወሊዐ ገለ ርኤ። ምስ ንዓዮስ ንሲኔማ ሰመረ ክረዲት ህባ፣ ማለት እቲ ዝግባእ ክሳብ ሕጂ ኣብቲ ኩሉ ነገር ንጥፈት እትገብሮ ብጣዕሚ ክረዲት ክህቦም ደሊ፣ ነቶም ኣብኡ ዘለኹም ኣካየድቲ ስራሕ ይኹን ኩሉ ነገር ማለት እየ። እቲ ናይ ሽዑ ክሪኦ ዋላ ሕጂ ክሪኦ ከለኹ ምሽ ኣነ ድየ ኢኻ ትብል፣ ምሽ ከምዚ እንታይ እሞ ክብለካ እየ፣ ኣብቲ ሽዑ ጽሉል ኢና ተቐይርና። ዋ፣ ትሓፍር ሕጂ፣ ዋ፣ ግን ምሽ ከምዚ ሓጎስ እዩ፣ ዘሕፍረካ ነገር ኣይኮነን። ክትሪኦ ከለኻ ግን ሕጂ ሲ፣ ዋ፣ ኣታ ናይ ብሓቂ ድና ከምዚ ጌርና ገለ ኢለ ሲ፣ ምስ ነብሰይ ዋላ ምስዞም ጀምዓ ሽዑ ዝነበርና ገለ ክንዘራረብ ከለና ንስሕቕ ክትሪኦ ከለኻ። ግን ብሓጎስ ዝመጽእ ደወሻ ኣነ ኣይጸልኦን እየ። ኣብ ሕማቕ ነገር ጥራይ ኣይትደውሽ እምበር፣ ብናይ ሃገር ወኪሉ ዝኸደ ሰብ ብሃገር ጥራይ ዘይኮነስ ብኹሉ፣ ብኹሉ፣ ብኹሉ መለክዒ፣ ዋላ ኤርትራ መንነት ሳይክልና እኮ ባህልና እኮ ብሽክለታ፣ እሱ ከይተረፈ ኢና እኮ ኣላሊና ቢንያም መን ምዃንና ሲ ምስ ዓለም ኣፋሊጥና ብኹሉ ነገር። ኣነ እቲ ናይ ሽዑ ነበረ ሓጎስ ከምዚ ዘሰክፈኒ ወይ ዝሓፍረሉ ኣይኮነን፣ ብጽቡቕ ሓጎስ ስለ ዝኾነ። ሕጂ ኸማን ኣለና፣ ኣለና ጥራይ ክብል ዝኽእል ሳንዲያጎ ሓወይ። ብሕጂ እውን እንተሎ ጸገም የለን። ብቢንያም ጥራይ ዘይኮነስ ብኻልኦት እውን ተመጺኡ እዚ ዓወታት ከምዚታት ንሕና ኣብቲ ጽምብል ኣለና። ሃገር ምዃንና ኢና ንፈልጥ። ዝመጸ ምጻእ፣ ኣነ ቲፎዞ ቢንያም ኢለ ኣብ ናይ ካልእ ዝጉሰሰሉ መገዲ የብለይን። ካብ ናቱ በዝሕ ኣይብልኒ፣ ካብ ናቱ ይውሕድ ከኣ ኣይብልኒ። ጥራይ ናይ ቢንያም ዘሎሲ ወሰኽ ክርእየሉ ይደሊ። ነቶም ኣብ ከምኡ ሞያ ዘለዉ፣ ኣብ ብሽክለታ ዘለዉ ከኣ እቲ እሱ ዝበጽሖ ጥራይ ዘይኮነስ ልዕሊኡ ክበጽሑ ምዃኑ እኣምን እየ። ዕድመን ጥዕናን ሃቦም ንኹሎም ኣብ ብሽክለታ ዘለዉ ነጠብቲ ሃገርና ከኣ። ጽቡቕ ቶማስ፣ ሕጂ ሎሚ ዓመት እውን ጀሚርካዮ ኣለኻ። ከምቲ ናይ ቅድሚ ሕጂ ስምዒት ኣብ ቀዳማይን ካልኣይን መድረኽን ነጥቢ ምስ ኣዋህለለ እውን፣ ኣብ ማኳምቦ ምስ ህዝቢ እንዳዘለልካ፣ ሕጂ እውን ሰኒድናዮ ኣለና፣ እቲ ደገፍካ ትቕጽሎ ኣለኻ። ካብ ምዕዛብ እውን ቀጻሊ ኣይተቋርጽን ኢኻ። ብነጥቢ እውን ካልኣይ ኮይኑ 87 ብ92 እዮም ዘለዉ። ናይ ሎሚ ዓመት ከ ከመይ፣ ካብቲ ናይ ዝሓለፈ ከመይ ትጽበዮ፣ ከመይ ትከታተሎ ኣለኻ? ካብ ናይ ሎሚ ዓመት፣ ሳንዲያጎ ሓወይ ጽቡቕ ኣለኻ። ቁሩብ ክብድ ክብል እዩ። ኣመና እዩ ከቢድ። ማለት፣ ከምቲ ናይ ዓሚ፣ ዓሚ እውን ብውልቂ ዳርጋ ተንቀሳቒሱ ክንሪኦ እንከለና ማለት እየ። ሕጂ እውን ዳርጋ ብውልቂ እቲ መደረታት ዝጎዮ ዘሎ ንሪኦ ኣለና። ካብ ናይ ዓሚ ግን ሎሚ ዓመት ተን ጋንታታት ትርር ዝበላ ኮይነን ዝስምዓኒ ብምሉአን ማለት እየን ክንሪኦም ከለና። ሕጂ ሓደ ነገር ክንፈልጦ ዘለና፣ ቢንያም ዘይተዓወተ ኢልና ክንጉየ የብልናን። ኣነ ሹር እየ ሕጂ ከምዚ ምሽፍፋን ገለ ኣይኮነን። ጥራይ ብሰላም ምውጻእ። ኣርባዕተ ስቴጅ በጺሑ ኣሎ። ኣብ ኣርባዕተ ስቴጅ ክንደይ መውደቕቲ ርኢና ኣለና። እዚ ጸጋ እዩ። ፊሊፕሰን ሕጂ ብሕጂ ክንደይ ድዩ ክምለስ? እዚታት ክንርኢ ኣለና። ንእሽተይ እዩ ቢንያም። ጻዕዳ ማልያ ምልባስ እኮ ናይ ትሕቲ ዕድመ እዩ። ብሕጂ ዘሎ ግዜ ይበዝሕ። ጥራይ ጸሎት ንግበረሉ። ዘይተዓወተ ኢልና ልዕሌና እሱ ሃሪፍዎ ኣሎ ተዓወት። ብትኽክል ክነግረካ። ማለትሲ ልዕሌና ኣብ ሃገር እንታይ ይጽበዮ ኣሎ ስለ ዝፈልጥ ልዕሌና እሱ ብሂግዎ ኣሎ። ግን ባህግን ክውንነትን ኩሉ ሻዕ ኣይሳነን እዮም። ንሕና ከም ባህግና ንደልዮ፣ እቲ ናይ ዓሚ ክመጽእ ንደልዮ፣ ግን እቲ መውደቕትታት ርኢኻ ምስቲ ናይቲ ጋንታ ዘሎ ሕጂ ብቐዳማይ ሲ ምሽ ጽቡቕ እዩ። ኣብ ዝያዳ ብድሌት እዩ ናይቲ ሰብ። እዛ ፊሊፕሰን ዝወደቐላ ሕጂ ሲ፣ ናቱ መድረኽ እያ ነይራ፣ ሳስ ክዕወት ነይርዎ ገለ ክብሉ ትሰሚዕ ኢኻ፣ ኣብቲ ጥቓኻ ሻሂ ሰትዩ ገለ ገለ ገለ። ሕጂ ከቢድ እዩ። ማለትሲ ቅድሜኻ ዘሎ ተጻዋታይ ወዲቑ ብኡ ክትሓስብ፣ እቲ ጋንታ ሕጂ ብዓብዩ ጋንታ እዩ ሕጂ ዘድልዮ ነይሩ። ጋንታ ግን ምሽ በቃ ዓቕማ እዩ። ልዕሊ ዓቕማ ዋላ እሳ እንኮ ክትሰርሕ ትደሊ እያ። እቲ ኒውትሬክ ሒዞሞ ዘለዉ በዓል ቫንደርቡል፣ በዓል ጆናታን ሚላን ኣምጺኦሞም ዘሎ ተጻወትቲ ኣራኢኻ ግን ከቢድ እዩ። ማራ እዩ ከቢድ ሳንዲያጎ ሓወይ። ሕጂ ብዛዕባ ጋንታ ከማን ምዝራብ ምግዳፍ ሓይሽ። ዓቕማ እያ በቃ። ቢንያምስ ዓቕማ ምዃና ፈሊጡስ ባዕሉ ይቃለስ ኣሎ። ሕጂ ኣብ ሳንዲያጎ ልዕለይና ትፈልጦ ወይ ከምዚ ምሽ ልዕልቶም ዝፈለጡ ይኮናን። ግን በቲ ናተይ ሓሳብ በቲ ንዓይ ዝስምዓኒ ግን ኣብ ቦታ ዘጥፍኦ ዘሎ ጋዝ ዝበዝሕ ኣሎ። ኣብ ቦታ እዩ ዘጥፍኦ ዘሎ በቃ ጸዓት። ዝረኣዮ ከምዚ ትራታ ሒዞም እታ ባቡር እያ እኮ ትብተኽ ዘላ። ባቡር ትኽ ኢላ በብናታ ሒዛስ ራእዮም ሕጂ በዚ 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 ዝሰራርዑ የለውን እኮ መን ሽሙ ኢንተርማርሽ ይረኣዮም። ዋላ ክታብ 5 ኪሎ ሜትር ንጆናታን ሚላን ሲ ክሳብ የምፅኦ ኣለዉ። ክሳብ ዋና 1 ኪሎ ሜትር ብቐዳማይ የምፅኦሞ። እንጂ እሱ ግን ኣብ ኮሚታት ኣብ ቃልሲ ይጠፍእ ኣሎ። እቲ ክገብሮ ዝኽእል ስፕሪንተር ሲ ኣብ ኮሚታት ዘጥፍኦ ዘሎ ጋዚ። ሕጂ ብዛዕባ ጋንታ ምዝራብ ዋላ እቲ ሰብ ተጎደፎ ሓይሽ ብዓብዪ ብሰላም ምምፃእ። እቲ ዓወት ተመፀ ፅቡቕ ኣለና። እታ ቀጠልያ ናይ ክብሪ ዓማልዩ ሒዝዋ ተመፀ፣ ኢንሻላህ ኩሉ ከምቲ ዝተቐበሎ ክቕበሎ እዩ። ብሰላም ምምፃእ። ብዓብዪ ዕድመን ጥዕናን ሃቦ። ነዚ ዘሎ ፀወታ ኸዓ ብሰላም ጀሚሩ ብሰላም እግዚኣብሔር ጸሎት ጥራይ ንግበረሉ። ዓወት ሎሚ ተዘይመፀ ንዓመታ ክመፅእ እዩ። ዓሚ እውን ኮይተፀበናየን ቀጠልያ ክምፅእ ኢልና። ሕጂ ዓወት ተለሚድካ ኤርትራዊ ከምኡ ማለት ናትና ድሌት ኩላትና ከምኡ እንዲ ኣብ ኩሉ ክንወድቕ ኣይንደልን ኢና ወይ ግን እዚ ስፖርት እዩ። እቶም ዓጢቖሞም ዘለዉ ኣንጻር ጋንታታት ምርኣይ ይሓይሽ ይብል። ከም ሕጂ መብዛሕትኡ ኤርትራዊ ኣብ ኩዕሶ እንድዩ ሓይልና፣ እቶም ኣብ ብሽክለታ ንፈልጦ ኢና። ሕጂ ባጀት እዩ ብሽክለታ። ሕጂስ ኢንተርማርሽስ ከም ክሪስታል ፓላስ ጌርካ ርአ። እተን ጋንታታት በዓል ዩትሬክ ዓጢቕኖም ዘለኻ ማድሪድ ጌርካ ርአ፣ ማድሪድ PSG። ሕጂ እቶም ባንደርቡል ሕጂ ርኣዩ ቀሊል ተጻዋቲ ከም በዓል ባንደርቡል ሓደ ነይሩ ተትኾን ንቢንያም ዶ ብኣእትዎ ኣብታ ጋንታ እንታይ ይቕየር? ፊሊፕሰን ከ ኣብ ኢንተርማርሽ ይምፅያ ወይ ጆናታን ሚላን ኣእትዎ፣ ቢንያም ከ ኣብቲ ናቶም ቦታ ኣእትዎ። እንታይ ይቕየር ስ ንሪኦ። ብበይኑ ዝቃለሶ ዘሎ ቃልስስ ቀሊል ኣይኮነን። ሕጂ እቲ ቃልሲ ጥራይ ንዓይ እኹል እዩ። ከም ኣነ ከም ብሽክለታ ንሪኦ ሲ ኣነ ዕጉብ እየ። ጥራይ ብሰላም ይወድእ። ዋላ ኣብቲ ናቱ መግለፂ ብናይ ፊሊፕሰን ዝገለፆ ሲ ኣብቲ ኢንተርቪው ዝሰምዖ ሲ ሰንቢዱ እዩ። ሓቂ ኢኻ፣ ቅድሚኻ ዘሎ ኣምላኽ ኣለኻ ኢልዎ። ካብ ክንደይ መውደቕቲ ድሕና ኣሎ። እሱ ርኢና ሕጂ ተመስገን። ንእግዚኣብሔር ኣመስጊና ንዕኡ ኸዓ ነቲ ዘሎ ሞራል ጥራይ ዘድልዮ ሕጂ። እሱ ጥራይ እየ ዝብል ሳንዲያጎ ሓወይ። እሞ ቶማስ ሓውና እስከ ኣብ መወዳእታ ሻድሸይቲ ሎሚ ታይም ትሪያል ናይ ውልቂ ስለ ዝኾነ ናይ ግዜ ክሮኖሜተር፣ ዝኾነ ለውጥታት፣ ዘገድሰና ኣይኮነን። ኣብ ሻድሻይ መድረኽ ከመይ ክንጽበያ ኢና? እዛ መድረኽ እዚኣ ከመይ ትገልጻ? ሻድሻይ መድረኽ ካብ ድገርመካ ሳንዲያጎ ሓወይ፣ ኣነ ባንደርቡል ዘስግኣኒ። ካብ ጆናታን ሚላን ኣነ ባንደርቡል እሰግኣሉ። በርከስ ኣብቲ ናይ ኩርባ ዘለዎ ምድያብ ዓቕሚ፣ ኣብቲ እቲ ጋንታ ሒዞሞም ዘለዉ ተጻወትቲ ርኤ፣ ኣነ እሱ እዩ የስግኣኒ። ከም ዝበልኩኻ ቢንያም ልዕሌና ብሂጎ ኣሎ እቲ ዓወት። ተረዲኣኒ ዋላ ኣብቲ መላለይ ጋንታታት መጀመርያ ክፈት ከሎ ከምኡ ኢሉ እዩ። ንሕና ንዓወት ኢልና ኢና መጺና ገለ ኢሉ እዩ። ግን ኣብ ባይታ ዝጸንሓካ ካልእ እዩ። እቲ ናይ ዓሚ ቱር ዲ ፍራንስ ኣይኮነን። እምበር ቢንያም ነቲ ናይ ዓሚ ዝያዳ ሕጂ ዝበለጸ ኮይኑ ይስምዓኒ ኣብ ብቕዓት። ግን እተን ዓጢቖንኦም ዘለዋ መቀናቐንቱ ጸጥታ ክትሪኦም ከለኻ ግን ምስቲ ናይ ጋንታ ንብሎ ጸናሕና ቁሩብ በቃ ኣነ ሓንቲ ስቴጅ ተርእና ብዓብዩ እቲ ክንብሎ ጸናሕና ብሰላም ጀሚርካ ብሰላም ምውዳእ እዩ። ክብድ ክብል ኮይኑ ይስምዓኒ ሳንዲያጎ። ኣብ ዝያዳ ኣብ ባንደርቡል ኣነ እሰግእ ኣብ ናይ ቀጠልያ ማልያ ማለት እየ። ብዓብዩ በቃ ብሰላም ጀሚሩ ብሰላም ጥራይ ይወድእ። ካልእ ከም ዝበልኩኻ እዩ ንእሽተይ ብዙሕ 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 ኣለዎ። ብዙሕ ብዙሕ ፕላን ብመደቡ ምሽ ቀሊል መደብ ሒዙ ዝኸይድ ሰብ ኣይኮነን። ኣነ ሕጂ ማሕበር ኣላትና። ኣነ እቶም ናይ ጎዳይፍ ትፈልጦም ኩላትና ዘለናዮ በዓል ኖሆም መልኣክ፣ በዓል ጸጋይ፣ ሮቤል ሳይዞም እቶም ብጎዳይፍ ማልያ ዝለበሱ ኢልና ሲ ንእሽተይ ኢልና ሲ ኣይነዓቕናያን ካብ ሽዑ። ቢንያም ንእሽተይ ብዕድመ እዩ። በተሓሳስባ ንኹላትና ይዓብየኒ። ኣነ ሹር የብለካ ዘለኹ ዋላ ሕጂ። ሕጂ ክፋኖ ከሎ ከማን ቶርታ ቆሪስናዮ። ሰላም መገዲ ዝብል ስዊዝ ክኸይድ ከሎ ከምኡ እቲ ማሕበር ደሓን ሓደ መዓልቲ ክንዕድመካ ኢና ሳንዲያጎ ሓወይ። ብሽም ማሕበር ፍቕሪ ከዓ ፍቕሪ ኢና ንብላ ጎዳይፍ ኢልና ዘበገስናያ። ኣጆኻ ጥራይ ንብሎ። በቃ ኢንሻላህ ቢኒ ሓውና ብሰላም ከምቲ ዘፋነናካ ብሰላም ምጻና። ኣጆኻ ዝተርእየና ዘለኻ ዓወት ንሕና ዕጉባት እየ። ቢንያም ዕጉብ ኣይኮነ፣ ኣነ ፈልጥ እየ ማለት፣ ኣብዚ ከሎ እዩ ዳርጋ ብብጫ እዩ ዝሓስብ ነይሩ። ብጫ ሲ ምሽ ከም ኣብ ሃገረይ ክእትዋ ኣለኒ ዝብል እዩ። ብጫ ተሒዘስ እታ ጻዕዳ ምስኣ ኣላ፣ እታ ቀጠልያ ኣላ። ሕጂ ፈለይ ሓወይ ጸሎት እዩ ዘድሊ፣ ጸሎት ግበሩ ገለ። ናይ ብሓቂ ምሽ ብዛዕባ ሃገር እዩ ዝሓስብ። ብዛዕባ ውልቁ ዋላ እንተሓሰበ ሲ ብውልቁ ኣይኮነን። ብጫ ሓቂ እዩ ቀሊል። ብጫ ተእቲናያ ወዲእና፣ ጻዕዳ እቲናያ፣ ነጠብጣብ እቲናያ፣ ቀጠልያ እቲናያ፣ ብጫ ጻዕዳ ነይረን። ኩሉ ከም ዝሓሰብና ኣይኮነን። እቲ ካልኣይ ኣይንጸልኦን ኢና። ብጫ ካብ ብመዓልታ ክትመጽእ እያ ጥራይ። እንተኣሽሙ እንታይ እሞ ክንብላ? ንኹሉ ኣፍቃሪ ብሽክለታ እንኳዕ ሓጎሰና ክብሎ ደሊ። በዚ ኣምጺዎ ዘሎ ዓወት ቀሊል ዓወት ኣይኮነን። ንኹላትኩም ስታፍ ፌደሬሽን ኩሉ ዘሎ ንኸምዚታት ኢልኩም ኣብ ንጥፈት ዘለኹም፣ ብዛዕባ እቲ ናይ ኮርሶ ትርእይዎ ዘለኹም፣ ሳንዲያጎ ሓወይ ትርእዮ ኣለኻ፣ ኩሉ በቃ ኣፍቃሪ ብሽክለታ ኮይኑ እዩ። ቢንያም ካብ ነፍሲ ወከፍ ገዛ ኣትዩ እዩ። ጥራይ ሕጂ ዕድመን ጥዕናን ሃቦ ሳንዲያጎ ሓወይ። እሞ ፈላ ሓወይ የቐንየልና ስለቲ ኩሉ ዝሃብካና ትዕዝብትኻን። ክቡራት ተኸታተልትና፣ ፈላ ካብ እግሪ ተኽሉ እዩ ንቢንያም ደጊፍዎ። ከም ዝትከታተልዎ ዝጸናሕኩም ድማ ብጸሎት እዮም ኣፋንዮሞ ዘለዉ ንቢንያም ግርማይ፣ ዓወት ንምነየሉ። ፈላ ኸኣ ናይ ሎሚ ደይኮነ ደጋፊ እዩ፣ ካብ እግሪ ተኽሉ ሒዙ እዩ ዝድግፎ ነይሩ። ከምዚ ኣቐዲምና ክነዕልሎ ዝጸናሕና እውን ፈላ ክሳብ ናይ ብሓቂ ኣብ ክልተ ግዜ ፌርማ ብሰንኪ ቢንያም ግርማይ ደፈረምናዮ እዩ ነይሩ። እዚ ኸኣ ንኽፋእ ደይኮነ ክድግፎ ክብል ኣብ ስራሕ ዕንቅፋት ትገብረልና ብምንባሩ፣ ሕጂ ኣብዚ ደረጃ እዚ በጺሑ ክንሪኦ ከለና ግን ነቲ ደጋፊኡን ንኦሎምፒካዊ ተቐዳማይ ቢንያም ግርማይን ናይ ብሓቂ ራእይ ከም ዝነበሮ ኢና በዚ ኣጋጣሚ ንገምት። እዚ መደብ እዚ ኩሉ ግዜ ሲነማ ሰመረ ንኩሉ ኣፍቃሪ ስፖርት ካብ ውሽጢ ዓዲ ዘሎ ብደገ ዘሎ ብሓባር ኣብ ሓደ መኣዲ ጸሚዳ ንክከታተሎ ትገብር እያ እሞ እዛ መደብ ካባኹም ናባኹም ስለ ዝኾነት ኩሉ ግዜ ላይክ፣ ሼር ግበሩ። ኮመንት ተደኣ ሃልዩ እውን ኣብ ናይ ኮመንት ቦታ ጸሓፉልና። ስለቲ ምክትታልኩም ኣዚና ነመስግን። ሰላም።